ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ሰላም ሰላም ደቂ ኤረይ ጻዕዳ፣ እንኳዕ ኣራኸበና ገጽ ንገጽ። ካብቲ ናይ ብቐዳማይ ዝሓሸን ዝበለጸን ሒዝናልኩም መጺና ኣለና። ሻሂ ኢንተርቴይመንት፣ ኢሳቕ የማነ ካብ ዓረዛ። ሻሂ ኢንተርቴይመንት ከምቲ ልሙድ ኩሉ ግዜ ነቕርበልኩም ዋዛን ቁም ነገርን፣ ሕጂ ኸኣ ጠጥዑሙ ዋዛታት ሒዝናልኩም መጺና ኣለና። ሳብስክራይብ፣ ሸር፣ ኮመንት ክትጽሕፉልና ብትሕትና ንሓትት። ናይ ብቐዳማይ ርእየዮ ብጣዕሚ ተሓጒሰ እየ። ቀጽልዎ። ሕጂ ኸኣ ጥዑማት ዋዛታት ሒዝናልኩም መጺና ኣለና። ናበን ክንኣቱ። ሓደ እዋን እዩ፣ ኣብ ውትድርና ተላልየዮ ሓደ መንእሰይ። ኣብ ውትድርና ማለት ምሳኻ ስለ ዝናበር ኩሉ ግዜ፣ ስማዕ እንዶ፣ ንስኻ ስጋብ ሎሚ ደይተመርዓኻስ ንዓኻ ትመስል ሓንቲ ሓፍተይ ጓል ሓወቦይ ኣላ እሞ ደየማጽኣልካ ብለኒ እሞ፣ ዋ፣ እሞ እዛ ሰብ እዚኣ ትብላ ዘለኻ ኣነ ኣይረኣኽዋ፣ ንሳ ኣይረኣየትንን፣ ከመይ ጌርና ኢና እሞ ንምርዖ? ኣብ መርዓ ክንበጽሕ ተኾይንና እኮ መጀመርታ ክንፋለጥ ኣለና። ድሕሪኡ እዩ ንሳ ክትቅበሎ ኣነ ክቕበላ ተኾይነስ ክንረአ ኣለና። ደሓን ናይ ምርኣይ ደኣ ቀስ ኢልኩም ትረኣኣዩ። ኣነ ንዓኣ ከእምና እየ፣ ንስኻ ጥራይ እመነሉ ብለኒ እሞ፣ ደሓን ሕራይ ክቕበሎ ተኾይነሲ እንታይ ዓይነት ሰብ እያ? መጀመርታ ከመይ ብስልቲ ድያ? ብኣእምሮኣ ብትምህርታ ከመይ ዓይነት እያ? ይብሎ እሞ፣ እዋ፣ እሳ ብስልቲ፣ ብጣዕሚ ብስልቲ እያ። ከመይ ጌርካ ፈሊጥካ? እዋ፣ ሙሉእ መዓልቲ እንድያ ኣብ ስራሕ እያ ትውዕል። ከመይ ዓይነት ስራሕ? ኣብ መጎጎን ኣብ እቶንን እያ ክትሰርሕ ትውዕል። ብስልትስ ብስልቲ እያ፣ ብጣዕሚ ብስልቲ እያ ኣለኒ። ሕራይ እሱ ጥራይ ኣይኮነን እቲ ዘድሊ፣ ሕራይ በዚ በቲ ናትካ ኣረዳድኣ ብስልቲ ምዃና ፈሊጥካያ ኣለኻ። ካልእ ከ እንታይ ኣለዋ? እንታይ ክትሰርሕ ትኽእል? ገለ ብሎ እሞ፣ ሃብታም እያ ኣለኒ። ብምንታይ? እንታይ ዓይነት ሃብቲ? ኣቦኣ ልዕሊ 30 ዓመት ኣመሓዳሪ ኮይኑ ሰሪሑ እዩ። ንሳ ኸኣ ክልተ መካይን ኣለዋ። ጽቡቕ። ዝያዳ ንሓዳር ትኸውን እያ፣ ምስ ዝደለና መነባብሮ ተሓጋጊዝናስ ሓደ ዓወት ክንበጽሕ ንኽእል ኢና ይብሎ እሞ፣ ሕራይ እንታይ ዓይነት እየን እተን መኪና ኸ? ናይ ጽዕነት ድየን ዋላስ ኣውቶቡስ ገለ ይብሎ እሞ፣ ላላ፣ ከምኡ ደይኮነ፣ እንታይ ዳ? ሳርቶ። ሓደ ኣባልና ማለት እዩ፣ ኣብ 98 ካብ ሸሸቢት ናብ ተኾምቢያ ኣስቤዛ ከነምጽእ ኢልና ተላኢኽና ንመጽእ እሞ፣ ሓዲርና ክንከይድ ስለ ዘለና ናይ ግድን ንጽባሒቱ ምስታ ናይ ባኒ ስለ ትምለስ ሓዲርና። ኣጋጣሚ ሕጂ እቲ ወዲ እቲ ዓርከይ፣ ዋእ፣ ካብ ሓደርናስ እሞ ሓንቲ ኣላ ኣብዚ ቀደም ዝፈልጣ እሞ ምስኣ ክሓድር ኣለኒ ኢሉ ምስኣ ይሓድር። ለይቲ ሰዓት 4 ይመጹ። ኣነ ኣተሲኤዮ ናብታ ማርያም ጋባ፣ ናብታ ናይ ባኒ ናብኣ ንኸይድ። ሕጂ ኣብታ መኪና ዋላ ናብቲ እንዳ ማርያም ጋባ እንዳኸድና ነዚ ስሪኡ ሓፍ ሓፍ እንዳበሎ ኸይድ። ኣታ ወዲ እንታይ ኢኻ? ኣብ በላዒቶ ዘለዎ ገዛ ዲኻ ሓዲርካ ኮንካ? እንታይ ኢኻ ደይ ኣመልካ ደኣ ሓፍ ሓፍ እንዳበልካ ስሪኻ ትኸይድ? ዋ፣ ኣታ ወዲ ዓቢረ ሓዲረ መስለኒ፣ ብሓንቲ ለይቲሲ ተዘቒቖ ኣለኹ፣ ዋላ ሓንቲ ክርዳእኒ ኣይከኣለን ገለ ይብለኒ። ሕራይ ከይድና ካብ ማርያም ገባ ተበጊስና ሽላሎ ዓዲላ ኣብኡ ገይራ ንሸሸቢት ትበገስ እሞ ኣብ ሸሸቢት ስለ ዝኾነ መዕረፊና ንሕና ኣብ ሸሸቢት ወሪድና ተጓይዩ እቱ ምስ በልና ገዛ ባኞ ኸይድ። እዚ ወዲ ይጥዓየን ማለት እዩ ገለ ኣነ። ሕጂ ናይ ደሓን ዲኻ ደኣ ተበልኮ፣ ኣታ ዕሩ ዝሓወይ፣ ኣይኮስቱመ እንድየ ተጋግየ ደኣ፣ ኮስቱማ እንድየ መሊሰዮ መፅየ ይብለኒ። ደዊላ፣ ሓንቲ ኣፍቃሪት እያ ደዊላ፣ ሃሎ ፍቕረይ፣ ከመይ ደሓን ዶ ትብሎ። መርሓባ፣ ደሓን ዲኺ? ከመይ ቀኒኺ? ሰናይ። ውይ፣ ብናፍቖትካ እንድየ ጥዋዕ ኢለ። ፍቕረይ፣ በዛ ዓይነይ ክትወጽእ ደሊኻ ትብሎ። ዋእ፣ ኣታ ሓፍተይ፣ ኣብ ዓይንኺ ደሎ ገፈል ከተውጽኢ ደይትኽእሊ፣ ሰብኣይ ምሉእ ብዓይኒ ከተውጽኢ? ምሕሳው ምሕሳውስ ቀስ ኢልኪ እባ ሓስዊ። ካብ ልብኺ ኣውጺኽናስ ካብ ዓይንኺ ከኣ ተውጽእና ደሊኻ ኢልዎ። ሓደ ኣባል ካልእ ኸዓ ኣብ ዓሰብ እዩ። ኣብ ዓሰብ መቸም ይሕምልቲ ክትረክብ ማለት ገበን እዩ። እንድዒ ሕጂ ተመሓይሹ ክኸውን ይኽእል እምበር፣ እዚ ቀጠልያ ክትረክብ ገበን እዩ። ሕጂ ጉዕ ብጣዕሚ እዩ ዝፈቱ። ሕጂ እቶም ሕክምና ናይ ግንባር ጉዕ ገዚኦም ክኸዱ ከለዉ ክልተ ጉዕ ወድቆም ኣብ መንገዲ። ኣጋጣሚ እሱ ሕጂ ከምዚ ዓቢ ማና ዝረኸበ መሲዎ ተመስገን ኢሉ ነዘን ጉዕ ይኣርየን። ኣመጋግባና ኸዓ ባኒ ስለ ዝነበረ እዘን ጉዕ እዚአን ብእንጀራ ክሃልካ ኣለወን ኢሉ ናብ ቤት ጽሕፈት ብርጌድ ይኸይድ። ብእንጀራ ክበልዐን ኢሉ። ሕጂ እቶም ቤት ጽሕፈት ብርጌድ ከኣ እንጀራ እዮም ዝብልዑ እምበር ጉዕ ኣይበልዑን እዮም። ጉዕ የብሎም። ሕጂ መኣዲ ቅርብ ኣቢሎም፣ እሱ ኸኣ ነዘን ጉዕ ካብ ጅቡ ኣውጽእ ኣቢሉ ቁርጥም መብል ሓንቲ። ዋዕ! ተወተሰማ? ድጓሓፍ እኽሊ ኣለና ኢልናካ ኢና ደኣ ጉዕ ሒዝካ ትነግደና። ንሕና እኳ ኣብዚ ከሎ መማቕርትናን ቁጠባናን ጉዕ ዘይተጠቀምናስ፣ እስኻ ብመንገዲ መጺኻ ጉዕ ሒዝካ ትመጽእ ኢሉ። ሕጂ እሱ ሓፋር ስለ ዝኾነ ነታ መኣዲ ገዲፍዋ ተሲኡ። ኣይበልዐ በለ፣ ብሕፍረት ደኣክል ማለት እዩ። ጥሪት ከኣ ከይድና ክንገዝእ ኢልና ኣውደ ኣመት ዮሃንስ እዩ ነይሩ። መራሕ ሕጂ እቶም ሸቃጦ ዓመይ፣ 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 በጊዕ ዲኻ ጤል? እዋ፣ ናይ ደሓን እዮም እዞም ሰባት። በጊዕ ዲኻ ጤል? ሰብ እንዳረኣዩናስ በጊዕ ዲኻ ጤል ይብሉና። ናብቲ ሓደ ንኺድ፣ ኪድ፣ ኪድ ንብል ከኣ መሊስና። ጣዕዋ ዲኻ? እዋ። ኣታ እዞም ሰባት ጥዑያት ድዩ? ካብ በጊዕን ጤልን ስና ምራህ ከኣ ገይሮም ኣሚሶም ጣዕዋ ዲኻ? ከይድና ርሕቕ ርሕቕ ምስ በልና ካብቲ ዕዳጋ ካብቲ ገጽና፣ ወይለ፣ ወይ ብዕራይ ወይ ላም ኢኻ ማለት እዩ። ካልእ ሓደ ከዓኒ ኩሉ ግዜ ወታደር ተኾንካ እንታይ ደምጻልካ ሰብ ኣብ ዕረፍቲ ተይ ነይሩ ቆሎ፣ ፉል፣ ደለዎ ጸጋታት ሒዝልካ መጽእ በሓጺሩ። ሕጂ ቡን ምስ ተቐረበት ቆሎ ስገም የቕርበልና እሞ፣ ሕጂ እቲ ወዲ ህርፋን ግዲ ነይርዎ ኮይኑ፣ ጉስም ጉስም ከምዚ ብልዕ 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 የብል። ሕጂ ኣታ ቀሲካ ደይ ትበልዕ ኢሉ። ሕጂ እቶም ካልእ ስሒቖሞ፣ እሱ ኸዓ ክስሕቕ ክብል፣ ተን ድበልዐን ኣብ ኣፉ ድእተወን ኩለን በፍንጭኡ ወፅየን። ዋዕ! ኣታ ወዲ፣ ክትበልዖ እምበር ክትዘርኦ ዶ ኣምፂኤልካዮ ኣነ? ኣብ መዓስከር ከለና ደርሁ ብዙሓት ኣፍሪና ኔርና። እተን ደርሁ ሕጂ ንሕና ኢና ኩሉ እንትንኡ ንዓና ክምግባና፣ ንዓና ከነባብራና ኢልና ኢና ኣጥሪናየን። በብመዓልቲ ኸዓ ንኹስትረለን፣ ነጽርየለን፣ ንከናኸነን ኔርና። ሕጂ ሓደ ፈውስኻሲ ናይ ኣርሒ እንቆቆሖ ናይ ደርሆ ተሰቲኻ ክትሓዊ ኢኻ፣ ኣብዚ ናይ ኣፍ ልቡ ገለ ማዕበስቲ ገይሩ ነይሩ። ከምኡ ይብሎ ሓደ ሰብ እሞ፣ ሕጂ ነተን እንቋቑሖ ኣኣርዩ ይሰትየን፣ ናይ ኣርሒ ይብል፣ ናይ ዓባይ ይብል፣ ኣኣርዩ ይሰትየን። ዋ፣ ኣታ እዘን ደርሁ እንታይ እየን? ምውላድ እምበር ገዲፈኖ? ላላ፣ ምጽሎ ይብል እሱ ንባዕሉ። ምጽሎ እምበር፣ እዘን ደርሁ ወልዳ እየን ዘለዋ። ሕጂ ሓደ መዓልቲ ምሸት ኮይኑ፣ ክንዳጉነን ኢልና እንዳኸድና፣ እሱ ኣብ ውሽጢ ሰፈረን ኮይኑ እንቋቑሖ ክሰቲ ጸንሓና። ንዓዱም ንብል። ሕጂ ላምባዲና ኢና ኣብሪህና ኣሎ፣ ዓይኑ ጥራይ ዝረኣየና፣ እቲ ሰብ ምዃኑ ይረኣየካን። ንዓዱም፣ ኛው ይብል። ኦይ፣ ብረት፣ ብረት ኣምጽእ፣ ብረት ኣምጽእ፣ ኣነ ኣባልኩም እየ፣ ኣነ ኢሉ። ሕጂ ከምዚታት ኣሎ፣ ዋዛ ምስ ቁም ነገር ብዝያዳ ትሕጎሱ ትህልዉ፣ ኣይትሕመቑ ከዓ፣ ሸር፣ ሳብስክራይብ፣ ኮመንት ጸሓፉልና ኢኹም። ከም ዋዛ ምስ ቁም ነገር ማለት እዩ። ሓደ ሸያጢ ዕንጨይቲ እዩ። እዚ ቅድም ብኣድጊ እንዳምጽኡ ከለዉ እዞም ከባቢ ኣብዚ ዕዳጋ ሓሙስ ሓደ ኣድጊ ዕንጨይቲ ሒዙ መጽእ እሞ፣ "ሰላም ዝሓወይ፣ በዓል ዕንጨት?" ትብሎ ሓንቲ ቁርጭጭ ዝበለት ሰበይቲ እያ። "ዕንጨት ክንደይ ኢልካዮ?" ትብሎ። "200" ይብላ። ኣይ፣ ንሳ ኸዓ ከምዚ ምሕጫጭ ገይራ፣ "100 ዶ ክወስዶ?" ትብሎ። ቻ፣ ቆርጫጭ! ነታ ኣድጊ ኮነትን ቆርጫጭ ዝብላ ዘሎ ነታ ሰበይቲ እዩ። በሽሙር ገይሩ፣ ቻ፣ ቆርጫጭ! ኣራይ፣ ብቴሌፎን ደጋጥም ስሕተት ከዓ ከምዚ ጌጋ ማለት እዩ። ሕጂ ሓደ ወዲ ትራንስፈር ክገብር ናብ ዓርኩ ተጋግዩሲ ናብ ሓንቲ ዓባይ ሰበይቲ ገይርለን። ደዊሉ፣ "ሃሎ ማማ፣ ይቕሬታ ተጋግየ ሰልዲ ሰይደልክን እባ ምለሳለይ" ይብለን እሞ፣ "ወለከ ሽሻይ፣ ካብ ሃይለ ወደይ ድዩ ካብ ሮቤል?" ይብሎ። "ዋ፣ ኣትን ማማ፣ መን ሮቤል መን ሃይለ?" እሰን ከኣ ጥራይ ናተን ሓሳባት ስለ ደገድሰን፣ "ወለከ ሽሻይ፣ ክልቲኦም እማ ሰዲዶምለይ፣ ኣይ ብርኽቲ መዓልቲ። ሕራይ በል ዝወደይ፣ እሞ ጽባሕ ንግሆ በዘያ ገይረ ድየ ክድውለልካ፣ በዚኣ ገይረ ድየ ክትረኽበካ ጓለይ ትሰደልካ እየ። እዋእ፣ ተጋጊኽን ኢኽን፣ ኣነ ሰልዲ ሰዲደልክን ተጋግየ። ዋእ፣ ካበይ ድመጸ ሰልዲ ደይሰደድካለይ? ብሕጂ ደኣ ዝሰደዱለይ ተልዩ ክቕበል ክመጽእ እምበር፣ ሕጂስ ኣይሰደድካለይን ዝወደይ" ኢለን ንዓዝኦ። ቴሌፎን ኩሉ ግዜ ክንድውል ከለና ዓቢ ጌጋ እንድዩ። ሓደ ንኣብነት ኣነ ይድውለሉ ንሓደ ዓርከይ እሞ፣ "ሃሎ፣ እንታይ ደኣ ትገብር ኣለኻ?" ብሎስ፣ "ኣድጊ ሓርድ ኣለኹ" ኢሉ። ካልእ ኣጋጣሚታት ማለት እዩ። እሱ ኣብ ውትድርና ነይሩ፣ እቲ ዓርኩ ኸኣ ኣብ ገዛ ነይሩ። ሕጂ ኣጋጣሚ እቲ ኣብ ገዛ ዝነበረ ሓምም ስለ ዝነበረ ይመውት። ሕጂ ኣብ ጋዜጣ ይሪኦ እቲ ዓርኩ ናይ ምስጋና ይርኢ እሞ፣ "ሓወይ" ገለ ኢሉ ንገዛ ደዊሉ ንሓው ረኸቦ። "ኣታ ዘርኣይ ሓወይ፣ ደሓን ዶ? ከመይ ኣለኻ? ደሓን ዶ? እንታይ ደኣ ገለ መልታት?" ብሎ። "ዋ፣ እንታይ እሞ ገለ መልታት፣ ፍቓድ ኣምላኽ ኮይኑ። ዋ፣ ናይ ደሓን ዲኸ መይቱ?" ይብሎ። ዋ፣ ሕጂ እቲ ሓዉ ገሪምዎ፣ "ናይ ደሓን ሞት ኣሎ ድዩ? እንታይ?" "ደሓን፣ ደሓን" ኢሉ ይዓጹ። ድሕሪ ክንደይ ዕረፍቲ ይመጽእ እቲ ወዲ እሞ፣ ናብቲ ገዛ እንዳ ዓርኩ ስለ ዝኾነ ናይ ግድን ክበጽሕ ይመጽእ። "ኣታ ሓደ መዓልቲ ደዊለልካሲ እንታይ ኣይተረዳእንን ተዛረብክዎሲ፣ ንዓኻ ዋላሳ ሰንቢድካ ክኸውን ይኽእል እዩ" ይብሎ። "እወ፣ ኣነሲ እንታይ ናይ ደሓን ሞት ኣሎ ድዩ? ንምንታይ ናይ ደሓን ድዩ እዚ? ናይ ደሓን ደኣ መይቱ ኢልንሲ ምስ በልካንስ ብጣዕሚ ገሪምና፣ ኣነ እውን ካባኻ ደይጽበዮ እዩ። እሞ ኸኣ ምስቲ ደሕለፍኩሞ ፍቕርስ ከምዚ ትላገጽ ዘለኻ ኮይኑ ተሰሚዑኒ፣ ይቕሬታ" ገለ ተባሂሎም። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት። እዋናዊ ዜና። ካብ ላዕለዋይ ቤት ፍርዲ ዝተዋህበ መመሓየሺ ውሳኔ ብምኽንያት በዓል ፋሲካ። ኣቶ ስጋ ንብላዕ ዝተባህሉ ነባሪ እዚ ከተማ ኣብ ልዕሊ ወይዘሮ ነብሲ ብዝፈጸምዎ ገበን ካብ ለካቲት 23 2025 ኣትሒዞም ንዝቕጽሉ 55 መዓልቲ ብጽኑዕ ክእሰሩ ላዕለዋይ ቤት ፍርዲ ኣብዚ ሰሙን እዚ ውሳንኡ ሂብሎ። ኣቶ ስጋ ካብ ኣቦኦም ኣቶ ንብላዕ ኣርዮስን ካብ ኣዲኦም ወይዘሮ ንስተ ንተሓጎስን ከብዲ ኣብ ዝተባህለት ዓባይ ቁሸት ዝተወልዱ ኮይኖም፣ ኣብታ ከተማ ብቐዋምነት ምንባር ካብ ዝጅምሩ ኣትሒዞም ምስ ወይዘሮ ነብሲ ብዙሕ ስኒትን ፍቕርን ከም ዘይነበሮም ሪፖርተርና ርእስኻ ምኽኣል እዩ ዝሕብር። እዚ ከምዚ ኢሉ እንከሎ፣ ወይዘሮ ነብሲ ንኣቶ ስጋ ዝቐረበሎም ክሲ ከምዚ ዝስዕብ እዩ። ኣነ ነብሲ ዘለኣለም ዝተባሃልኩ ነባሪ እዚ ከተማን ቀዋሚ ሰራሕተኛ እዚ ትካልን ዝኾንኩ፣ ንኣቶ ስጋ ንብላዕ ዝተባህሉ ግዝያዊ ናይ ኮንትራት ሰራሕተኛ ኣብ ልዕለይ ዘብጽሕዎ ምግፋፍ መሰልን ምጭኳንን ርኢኹም ቅኑዕን ፍትሓውን ዝኾነ ፍታሕ ክትቡኒ ብትሕትና ይሓትት። መርትዖ። ከም ትፈልጥዎ፣ ኣብዚ ትካል እዚ ዘለኒ ሓላፍነት ልዑል እዩ። እንተኾነ ንዘለኒ ሓላፍነት ብቕንዕና ንኸየገልግል ኣብ ልዕለይ ብዙሕ ተጻብኦን ተንኮልን ይእለመለይ ኣሎ። ንኣብነት ከይሰግድ፣ ከይጸውም፣ ከየቐድስ፣ ከምኡ እውን ንኸየገልግል ብዓንቀጽ 5/22 ብዘለኒ ስልጣን መሰረት ሓላፍነተይ ንኸይዋጻእ ተሰላሚት ድፍኢት ኣኽሊልን ንኸይከውን ዓቢ ጸገም ኮይኑኒ ይርከብ ኣሎ። ስለዚ ውሳነ ይወሃበኒ። ንዝግበረለይ ናይ ስራሕ ምትሕብባር ኣቐዲመ የመስግን። ኣይፋል ንምብላዕ ስጋ። ኣመልካቲት ኣነ ነፍሲ ዘለኣለም። ናይ ኣቶ ስጋ ንብላዕ ጠበቓ ዝኾኑ ኣቶ ስርዓት ኣልቦ ተሃድሶ ብወገኖም ዘቕረብዎ መርትዖ፣ ኢትብላዕ ስጋ ኢትቀውም ነፍሲ ዝብል ዓንቀጽ ጠቒሶም እንተተኸራኸሩ፣ ኩሉ ብኣገባብን ስርዓትን ይኹን ዝብል ኣፍራሲ ንኡስ ዓንቀጽ ብምቕራብ ነቲ ሕቶ ውዱቕ ገይሮሞ። ስለ ዝኾነ ኣቶ ስጋ ንብላዕ ግደተኦምን ሓላፍነቶምን ኣይተዋጽኡን ክብሉ ክቡር ዳኛ ኣቶ ጽቡቕ ሕልና ገሊጾም። ነቲ ዝተዋህበ ናይ 55 መዓልቲ ጽኑዕ ማእሰርቲ ኣመልኪቶም ኢንስፔክተር ንስሓን ዶክተር ስግደትን ከም ዝገለጽዎ፣ ንዝተፈጥረ ዘይምርድዳእ ብሰላማዊ መገዲ ንምዕራፍን ንምርድዳእን እንተፈተነ፣ ወይዘሮ ነፍሲ ፈቓደኛ ኮይነን ብዘይምርካበን ኣቶ ስጋ ንብላዕ እውን ክሳደይ ንኻራ ኢሎም ብምሕንጋዶም እቲ ዝተዋህበ ውሳኔ ቅኑዕን ፍትሓውን እዩ ክብሉ ሓሳቦም ገሊጾም። እዚ ውሳነ እዚ ካብ ሎሚ ለካቲት 23 2025 ተግባራዊ ይኸውን። ፋይል ናብ ቤት መዝገብ ይምለስ። መተሓሳሰቢ፣ ብምኽንያት በዓል ፋሲካ ክሱስ ሓሙስ ጽግቦ ርሑ ጠቕሊሉ ክወጽእ ዓርቢ ስቕለት ልዕሊ 1200 ክላይላይሶን ኢሉ ናብ ሕብረተሰቡ ይምለስ። ዘይረአ ክታም ዳኛ ኣለዎ። እዚ ምስጢር እዩ። ዓወት ንጾም፣ ውድቀት ንስጋ። ርሑስ በዓል ፋሲካ ይግበረልና። ዓዳዊ ባንኪ፣ ካማቻሎ፣ ኣስመራ፣ ኣባሻውል። ኣንባቢ መድሃኔ ተኽለ ኣባቴ። ኮመንት፣ ላይክ፣ ሸር፣ ሳብስክራይብ ኣይፈለየና። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት። ተረዘቕ ሓላ። ብምኽንያት ምጅማር ጾም 40 ኩሉ እቲ ዝጠዓመ ዘዝመቀረ ካብ ዘይረኽቦ ኣዋርሕ ገይረ ይልምን ንኽረኽቦ ኣንቃዕሪረ። እዚ ስዕረት ዝብልዎ ምስ ሓላ ባእሲ ኣለዎ። ሓቆም እዮም ከዓ ከምኡ ክብልዎ። እንታይ እሞ ይገበር? ሓላ ኾንካ ከሪዝካ ይንበር። ከምኡ ኢልካ ከዓ ኣይተማርር። ኣረኣእያ ግን ኣለዎ ፈጣሪ፣ ንኹሉ መዛኒ ዓያሪ፣ ልቢ ሰብ ሪኡ መርማሪ። እወ፣ እቲ ሃብታም ምስ ጸመ፣ ዕዳጋ ምስ ደኸመ፣ ሓላ ሰተት ኢሉ ተደርገመ። ሓላ ኩሉ ምስ ሓሰረ ዋጋ፣ ተርትኡ ኮፍ ኣብ ናይ ድኻ ምንጋጋ፣ ይኽየፍ፣ ይሰቲ፣ ይበልዕ በድራጋ። ኣወ፣ ጾም ተወዲኡ ምስ ተፈሰገ፣ ዕዳጋታት ናብ ሰማይ ዓረገ። እቲ ዛንታ ከምኡ ኢሉ ይዘውር፣ እቲ ሓላ ኣብ ድኽነት የንገርግር፣ ተመሊሱ ብጸሎት ምስ ኣምላኽ ይመክር። ኣቦይን ኣደይን በበይኑ ጸሎቶም፣ ኣብ ሓደ ከሎ እምነቶም ከኣ ተባሂሉ ኣሎ። እወ፣ ኣቦይን ኣደይን በበይኑ እዩ ጸሎቶም። ሓደ ከሎ እምነቶም በበይኑ ጸሎቶም ተባሂሉ ኣሎ። ዘገርም እዩ። ፍጹም ዓዳዊ ኣስመራ ባሻውል። መታን ካልኦት ክዕዘብዎ ሸር፣ ሸር በልዎ። ላይክ፣ ኮመንት፣ ሳብስክራይብ ከዓ ኣይትሕመቑ። ኣብ ሻሂ ኢንተርታይንመንት ኣንባቢ እዚ ትርእይዎ ዘለኹም ተርዝቕ ሓላ መድሃኔ ተኽለ ኣባቴ ካብ ኣስመራ። ኣኔና። ሻሂ ኢንተርተይመንት፣ ሻሂ ኢንተርተይመንት፣ ሻሂ ኢንተርተይመንት።